ጸራኢ። ሕጂ ኣነ እታ ሓይለይ ኣብ ማእኸል እያ ነይራ። ብየማነይ ኣለም ባይናን ዝብልዎ ነይሩ፣ ብጸጋመይ ከኣ ዓራዶ ዝብልዎ ነይሩ። ሕጂ እንዳተዋጋእና ከለና ጸላኢ በቲ ናይ ዓራዶ ዝነበሮ ሓይሊ ተጠውዩ ናባና ገጹ የብል። ሕጂ ብጸጋምና ዘሎ ኣለም ባይናን ጽቡቕ ተቓውሞ ገብር። ብየማንና ዝነበረ ግን እቲ ድፋዓት ዳርጋ ሃህ ኢሉ ተገሊሁ። እቲ መራሕ ሓይሊ ብኣ ዝነበረ ዓራዶ ዝብሎ ኸኣ ተሰዊኡ። ሕጂ ክልተና ሓይሊ ማዕረ ኮይንና ክንከላኸል ውዒልና። ኣብ መወዳእታ ሰዓት 2 ሰዓት 3 ኣቢሉ ኸውን ኣለም ባይና ንስዋእ፣ እታ ሓይሊ ኸኣ ብምልእታ ውጉእን ስዉእን ትኸውን ማለት እዩ። ዝተረፈ ኸኣ ናባይ ይሰግር ማለት እዩ። ኣነ ግንዳዕ ኣብቲ መቓብር ሓርበኛታት ክበጽሕ ከለኹ ብዙሕ ነገር እየ ዝዝክር። ግንዳዕ እንተ ኢልካ ኣብኡ እቲ ከባቢ ተበጺሕካ ኸኣ ዋላ ሓንቲ ነገር ዝርሳዕ የብሉን። ሰባት ተወጊኦም ክሕከሙ እንዳተገብኦም ኣብ ካልኣይ ግዜ፣ ኣብ ሳልሳይ ግዜ፣ ኣብ ራብዓይ ግዜ እተሰውኡ ብዙሓት እዮም። ዘመቻ በጥስ። ሳልሳይ መጠነ ሰፊሕ መጥቃዕቲ ጸላኢ፣ ዕለት 19 ሚያዝያ 1990 ክሳብ 23 ሚያዝያ 1990። እንደገና ጸላኢ መጥቃዕቲ ኣካይዱ፣ ንክፍለ ሰራዊት 52 ኣፍሪሱ፣ እንዳ ቡምባን ከባቢኡን ተቖጻጺሩ። ኣብ ድሕሪ ጸላኢ ዝነበሩ ክፍለ ሰራዊት 61 ኣብ ከባቢ መውዓሊኦም ኮይኖም ንግስጋሰ ጸላኢ ክዓግቱ ውዒሎም። ጸላኢ እውን ዓቢ ክሳራ ይወርዶ ስለ ዝነበረ፣ ናህሩ ዓቂቡ ክቕጽል ኣይከኣለን። ድሕሪ ምርብራብ ነዊሕ ግዜ 52 ስለ ዝቐየርና፣ ንሩባ ንወርድ ናብዚ ማይ ውዑይ። 16 ሰብ ነይራ እታ ሓይሊ። ግዝያዊ መራሕ ሓይልና ሚኪኤለ ዘለው ነይሩ። ካብ ናይ ስለያ ነይሩ፣ ደሓር ሚኪኤለ ዘለው ናባና ኣምጺኦሞ፣ ማይ ቦይ ተወጊኡ ኣይነበረን። መራሕቲ ጋንታ ክልተ ነይሮም፣ ወልደ ዓንሰባን እዚ ነጋሲ ተኽለን። ግን ክልተ ክንዲ ሽሕ እዮም። ኣብ ክሳዶም ሮድዮ ንማለት እዮም ምልክት ዝገብሩ እምበር፣ ቅድሜኻ እዮም ቦምባ ሒዞም ንቕድሚት ዝጎዩ። ስለዚ እዛ ሓይሊ እዚኣ፣ ያላ ገለ ተበገሱ ኢሎም፣ ነዞም 16 ሰብ ንመጽእ። ጸላኢ ፈንጢሱ ወሪዱ፣ ከምቲ ክግለጽ ጸንሐ፣ ታሕቲ ወሪዱ። እዛ ሓይሊ በቃ በዞም 16 ሰብ ተኻባኺብና ንዝባን ንድይብ፣ ድፋዕና ንመልስ። ኣበባ ኩሩፈይ ንብላን ትርሓስ ሓሰበላ ንብለን ከኣ ክልቲኤን እግረን ውግኣ። ሕጂ ንፉዕ ሓኪም ነይርና፣ ተሸመ መንግስቱ ዝበሃል። ንዕነ፣ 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 ንዕነ በላ፣ ንዕነ ክሕክመክን ገለ ኢሉ መሪሕወን ኣብቲ ኣንደርናትና ኸይድ። ሕጂ ኣንደርናይ ባዕልና ኢና ሰሪሕናዮ። ምጽእ ተበለ ብውሽጢ ተኹሲ ገይሩ ጠዋሊ ፍንወሎም። ኣበባን ትርሓስን ካልኣይ ግዜ ተሃሪመን ከረውረው ኢለን ጸጥፋ። ተሸመ መንግስቱ ግን መሪሕወን ነቲ ኣፍ ደገ ዓጽዎ ስለ ዝነበረ፣ ሙሉእ ሙሉእ ኣፍ ልቡ ስለ ዝሃረሞ ጥይት፣ ምስታ ህይወት ትንፋስ ናይ ሓይልና ዝኾነ ሳንጡን ባሪሉን ጠዋሊ ጻሕ ኢሉ ወዲቑ። ኣይበለን። ድሕሪኡ ንሕና ተተንቀሳቐስና እትኩሰልና ብውሽጢ ኮይኑ ጸላኢ። ድሕሪ መጨረሻ ከምዚ ፈግፊጉና በቲ ስታይ ብኡ ቦምባ እቲና ቀቲልናዮም እቶም ኣብኣ ነበሩ እቶም ውግኣት ገለመለ ምስ ብረቶም ኣብኡ መይቶም ማለት እዩ። ኣብ ብራኸ 10:29 መትከል ድኳን እውን ንስልያን ጸቕጥን ዝወፈረ ውሑድ ዓቕሚ ዘይጠቅም ምንቅስቓስ ገይሩ ተመሊሱ። ኣብ ሰሜን ሓመልማል ኣብ የማን ናይቲ ዝፈረሰ ድፋዕ ዝነበረ ብርጌድ 13 ድፍዖም ከይፈርስ ከቢድ ምክልኻል ይገብር ስለ ዝነበረ፣ ቦጦሎኒታት ክፍለ ሰራዊት 52 ተወዲቦም ከየጥቅዑ ዓቕሞም ከምቲ ኣቐዲሙ ዝተገልጸ ተዳኺሙ ስለ ዝነበረ፣ ቦጦሎኒ 381 ካብ ምብራቕ 11:09 ተበጊሶም ኣብ ልዕሊ ክፍለ ሰራዊት 52 ከም ዝድረቡ ተገብረ። እተን ተዳኺመን ክሰርሓ ኣይክእላን እየን ተባሂለን ወጺአን ዝነበራ ቦጦሎንታት 181፣ 281 ድማ ቦታ ን381 ተኪአን፣ ብወገን መትከል ድኳን እውን ብርጌድ 87 ንብርጌድ 13 ንጸጋም ከም ዝደፍእዎም ስለ ዝተገብረ፣ ቦጦሎኒ 213 ወጺኦም ኣብ ማይ ጭቃን ከባቢኣን ቦታ ሒዞም፣ ቦጦሎኒ 113፣ 313 ኣብ የማን ቦጦሎኒ 213 ዓሪዶም። ኣብ ዞባ ክፍለ ሰራዊት 85 ዝጸንሑ ሓደ ቦጦሎኒ ናይ ብርጌድ 24 52 ናብ ዞባ ክፍለ ሰራዊት 61 ተሳሒቦም ከም ዝኣትዉ ተገብረ። ቅድሚኦም ዝጸንሑ ቦጦሎኒታት ክፍለ ሰራዊት 52 ዓቕመንን ናይ ምግባር ብቕዓተንን ተጸንቂቑ ወጺአን ነይረን። ኣብቲ ናይ በዓል ፈረሰከ ግን ብፍላይ 45 ናይ ክፍለ ሰራዊት 52 ኣብቲ መጀመርታ ግዜ ንሕና ምስ ተቆጻጸርናዮ እሶም ሓድሽ ሓይሊ ስለ ዝነበሩ ንእንዳ 81 ናብ ቁሩብ ትንፋስ ክኸውን ዕረፍቲ ክኸውን ናብ እዚ ናይ ሰባር ጉማ ኣብቲ ከባቢ ክወርዱ ምስ ተኣዘዘ እቶም 45 መፅኦም ኣብዚ እዚ ዘይበሃል ውግእ እዩ ተኻይዱ። ግን ነቲ ቦታ ክሕዝኦ ክኢለን። ስለዚ ክምለሱን እንደገና ድማ ናብኡ ተደራቢ ኮይኖም ክመፁን ከዓ ምርብራብ ኮይኑ ኣብዚ ውግእ እዚ ምናልባሽ ንሕና ኣብታ ጭፌታ ኮይንና ብቐረባ ምስቶም መራሕቲ ኮንካ ብክሻፋ ናይ ምክትታል ግዜ ስለ ክትሪኦ ከለኻ እንታይ እየ ዝርኢ ዘለኹ ኢኻ ትብል። ሕሉፍ ሓሊፎም ኣብቲ ድፋዕ ምስ ተሓናነቑ እቲ ሓደ ኣምሓራይ ነቲ ሓደ እንዳ 52 ሒዞ፣ እቲ ሓደ ኣባል ተጋዳላይ መፂኡ ነቲ በዚ ይትቀትሎ፣ እቲ ሓደ ኣምሓራይ መፂኡ ድማ ነቲ ተጋዳላይ በዚ ይቀትሎ። ብክሻፋ ብንፁር ዝረኣኹሉ ውግእ እዩ። እስካዕ ከምዚ ዓይነት ተወፋይነት ዝተኻየደሉ እዩ። ብድሕሪኡ መፂኦም ይለቁ ናብቲ ድፋዕ ይኸዱ። ኣብዚ እቲ ነዊሕ ወይ ከዓ እቲ ፅንኩር ዝበሃል ወይ እቲ ወዲ መምህር ዝገለፀልና ዝበሃል ዓይነት ውግእ ዝተኻየደሉ ቦታ ካብታ ማይ ጭቃ ስጋዕ ናይ ፖሊስ ቢሮ ዝነበረ ብፍላይ ከዓ ብዚ እንዳ 81 ዝነበሩ እዩ። ከም ተደራቢ ዓይሊ ሓዜንን ወዲ በረኸትን ዝመርሕዎ ዝነበሩ ኣብቲ ንሕና ተዛማዲ ስለ ዝነበርና ቁሩብ ኣዝዩ ክፀዕፅዕ ከሎ ናብኡ ይሰግሩ ነይሮም። ኣብዚ እውን ብዙሕ ተወፋይነት ተራእየሉ ኣጋጣሚ እዩ። ነፋሪት ክትሪኣን ክትሰምዓን ኣይትኽእልን ኢኻ። ብሰዓቲ ንቕድሜኻ ኢኻ ሻማ ሻማ ትብል። እንታይ ዓይነት ቡምባይ ወይ ነፋሪት ድያ? ቅድሚ እታ ከውሒ መእዘዚት ናይ እንዳ ሓረስታይ ዳርጋ 70 ብ70 ከውንሲ እዚ ኩሉ ገረብን ገለን ዝነበረ ተቓጺሉ ከይዱ። ስለዚ ኣብ እንዳ ሓረስታይ ዝሓለፈ ህይወትን ጽንዓትን ናይ ተጋዳላይ ብዘይ ድፋዕ ብዝወሓዱ ሰባት። ስለዚ እቲ ጸላኢ እንዳተበራረየ ንሕና መብረብ ዘይብልና እዋን፣ ኦፕሬተር የለን። ዝውጋእ ተወጊኡ ዝስዋእ ተሰዊኡ ከይዶም እዮም። ንሓሽሽ መጨረሻ ደብዳበ ሰደሉ። እዚ ቦታ እዚ መስዋእቲ ከፊልና ስለ ዝሓዝናዮ፣ ስለ ዝዓቀብናዮ ብላሽ ከይከውን እቲ ውድባዊ ዕላማ ሰብ ተካኣልና ወይ ቀይረና። ክግበር ዝኽእል መፍትሒ ጌርካ እንተዘይሓዲርካ እዚ ድፋዕ እዚ ኣይሓድርን ኢሎም ለይቲ። ምኽንያቱ ኣብቂዑ እዩ ተሃዱ። እንዳ ሓረስታይ ዝነበሩ መራሕቲ ጋንታታት ስጋዕታ ቀይሩና ዝብሉ ናይ መወዳእታ እቲ ክስራሕ ዝኽእል ሰሪሖም እዮም። ኣብኡ ዝወደቐ መዳፍዕ ሕጂ ክዛረበሉ ኣይከኣልን። ካብ ዓዲ ንፋስን ካብ ገርግስን እዩ ዝመጽእ። ኣብ መወዳእታ ምስ ዝበዝሐ እቲ ኩነታት ምስ ነባሓና ቀይሩና ኢልናዮም። ደርሆት ከዓ ንኽእል ደዳኺምና ኢሉ ሪኦም ኣለኹ። ኣዳ ኮይኑ እቲ ደሽካርሃና እውን ጥይት ወዲኡ ተሰይሩ ከዓ ድሓር ዓሪናዮ እምበር ኣብ ከምዚ ኩነታት ምስ በጽሓ ክንቅየር ሓቲትና። ኣይተቀየርኩም ኢሎም በዓል ወዲ መምህር ኣይተቀየርኩም ኢልና። ሕዝዋ እቲ ቦታ በዚ ዘለኹሞ ትሕዙ ስጋዕ ኣኽር ተርፉ ኢልና። እዋ ኣኽር ተሪፍካ ኣነ ኣይፈተኽዎን እቲ ኣኽር ምትራፍ። ምኽንያቱ ሲ፣ እቲ ቁጽሪ ውሒዱ። ሸሪፎ ነይሩ ምሳይ ሕጂ። ቧ፣ ሸሪፎ ከም ድሕሪ ኮይኑ፣ ዘይተቐይሩ ድሕሪ ኮይኑ፣ ኣነ ባዕለይ ክኸይድ እየ ብተሃዱ ኢሉዮ። ባዕለይ ከኣለኽዎ ተሃዱ፣ እሱ ከዓ ኣነ ዘለኹ ክጸንሓልኩም እዩ፣ ድሕሪ የለ፣ ድሕሪ ካብ ባዕልኩም ተቐይርዎ ኢሉዮ። ብስርዓት ኢሉኒ፣ ኣይትኸይድን ኢኻ ኢሉኒ። ኣነ ኖ እንከዘል ክኸይድ እየ፣ እንታይ ክንገብር ኢልና። ተሓት ተረዳዲኦም ምስ ወዲ መምህር ቀይሩና ከም ዘለዎም ገይሮም። ቦጠሎን ንክልተ ናይና 13 ኣብ የማናይ ክንፊ፣ ኣብ የማናይ ቦታ ናይቲ ግንባር ነይራ። ንዓ ቀይሮምና። ነታ ቦጠሎን፣ እታ ቦጠሎን ድልድልቲ ነይራ። ግን ከምቲ ዝበልዎ ኮይና ሓቆም ኣይከኣልዋን ነታ ቦታ። ጸጺልዎም ጸላኢ። ምኽንያቱ መዳፍዕ ካብ ላዕልን ካብ ታሕትን ኣምጺኡ ንኹሉ እንደገና ሳይለፐራት ኣምጺኡ ብምሉኡ ኩሉ ሓመዶም ላዕሊ ገይርዎም። ኣይከኣሉን ሕጂ። ክቕጽሉ ኣይከኣሉን። ሕጂ እዚ ሳህለ ዝተባህለ፣ ምሩኽ ዝነበረ ሓንጎሉ ዐርዮም ሰሪሖም ከም ብሓዳሽ፣ ዝሰደዱልና እዩ። ኣዝዩ ተዋጋኢ እዩ። ሃገራዊ ኮይኑ ብሎ ኣይኮነን። ግን እቲ ፖለቲካ ናይ ህዝባዊ ግንባር ነቲ ሰብቲ ናብ ሓደ ሃገራዊ ኤርትራዊ ዜጋ ቀይርዎ እዩ። ነቶም ኣሕዋቱ እዩ ካሴታ ቡምባ ቀሪብካሉ ደርቢሎም ዝሓድር። የዕዊትና ካብቶም ንፉዓት፣ ተጋደልቲ ኢና ንሓስቦ። ኣብታ እዋን እቲኣ ካብቶም ብየማን ዝሰደድክዎም ምሳይ ተሰሊፉ ዝነበረ ኣበይ ከም ዝጸንሐ ይመጽእ። እሂ ሳህለ ተሓዚለ እየ ዘለኹ ኣነ። እሂ ሳህሎም፣ ሳህሎም ተልክዎሲ ኩሉ ሒዞን እየን ኢሉ ንታሕቲ ገጹ ይወርድ። እንታቤ ከማን ሓግዘኒ በል እየ ጸውዕዮ በለ የብላ። ንሱ ተጠውዩ ምስ ክዋጋእ እዩ ሓሳቡ። ታቤ ተቐልቅለኒ ናብታ ማይ ኩዖ ክንደይ ጠያይቲ እንዳወረደ ነተን ኣምሓራ ኣብቲ ቃትላ እንደሪኤና ወዲ ሽፋ ትበሃል ነይሩ ስለያ ብርእሲኡ ረጊጻታ እያ ሓሊፋ ሃሳ። ኣብኡ ዲቆኖ ካሰን። ኣብ ዕፉን እዩ፣ ግራት እዩ፣ ግራት እዩ ስቕ ኢሉ ተዛሕዚሑ ዘሎ እቲ ሰብ። ንዕኡ ረጊጻቶ ማይ ኩዖ ተርእየኒ እሞ ፈንውኒ ይብላ። ፈንውኒ፣ ፈንውኒ፣ ፈንውኒ ይብላ። ከመይ ክትገብር ኢኻ እሞ ጸድፊ እንዲ ትብል? ና ፈንውኒ፣ ናብዚ ገርብ ገጽ ክትርሓ ፈንውኒ። ናብኡ ትፍንወኒ፣ ክትክእለኒ ኸኣ ኣይትኽእልን እያ፣ ካብኡ ንላዕሊ ክትከደኒ ኣይትኽእልን እያ። ዋላ ንባዕለይ እውን ብኸብደይ እያ ሓዚላትኒ ዘላ፣ እቲ ከብደይ ከኣ ተበሲዑ እዩ ዘሎ። ካብኡ ከረውረው እብል፣ ገረብ ይሕዘኒ። እንታይ ትገብር? ትመጸኒ። ደሓር ደም ክሸይን ምስ ርኤኹ፣ ደም ክሸይን ከለኹ፣ ደም ሸይን እሞ፣ ኣነ፣ ሮማይ፣ ንስኺ ኣመት ነብስኺ ግበሪ። ንሓሽሽ ክነግሮ እየ ትብለኒ። ንገርዮ ሕራይ። ካብኡ ንደሓር ሃለዋተይ ኣይፈልጥን ኣነ። ካብቲ ገረብ መጺኦም ክልተ ሰብ ሰዲድለይ፣ ነቶም ክልተ ሰብ ከኣ ተሸኪሞምኒ ንሕክምና በጺሖም። እንዳ 52 ምሳና ምስቲ ሓይሊ እንድዮም ኣሲሮም ነይሮም። ሕጂ እታ ቦታ ካናዳ ምስ ኣተነላ፣ ክንዳ ኣተና ኮለና ሰጋር ምልእቲ ሞርታር ሃሪማቶ። ኣነ እቱ ምስ በልኩ ሰጋር ምልእቲ ኣዕሊባቶ። እቱ ምስ በልና ሓንቲ ጁባ ጸኒሓትና ኣብኣ። ኣብኣ ተኸዲና ጸኒሓትና ነጸላ ተኸዲና። 52 ኢና ንቅበሎም። እንታይ ደኣ ኣሎ ዝብሎ? እዚኣ ትርእዮ ዘለኹ ዋርድያ ወጋሕታ ፋጎስ ሰይደናልና ኣብኡ ነቒጹ ብለኒ። እዚ ኸ ደኣ ብሎ። ቅድሚ ናይ ወጋሕታ ብቕድሚኣ ወዲ ጭሩም ጠዓመ ተሰዊኡ ነይሩ ባና ኣብታ ናይ ጭፌታ ብቕድሚት ዘላ ስንጭሮ። እዚ ናይ እንዳ 52 ሓዉ ምሳኹም ኣሎ ብለኒ። መን ይብሎ? ጠዓመ ጭሩም ዝበሃል ሓዉ እዩ ብለኒ። ዳርጋ ብሓደ እዮም ተሰዊኦም ማለት እዩ። ናይ ወጋሕታ ድዩ ገለ ንሱ ፍቲ ንሕና ተሰዊእና ኣብታ ስንጭሮ ምስ ሓደ መድፍዓጂ ነይሩ ገጅፍ ንሕና ንሱ ኸኣ ምስ ሓዉ ማለት እዩ። እንታይ ደኣ ኮንኪ ርእስኺ ትንቕንቒ ብለኒ። ሓዉ ኸኣ ሕጂ ወጋሕታ እንድዩ ፍቲ ናይ ጭፌታ ደኣ ተሰዊኡ ይብሎ። እቲ ወዲ ኸኣ ርእሱ ነቕነቕ ማለት ናይ እንዳ 52 ኣብ ሓደ ህሞሲ ክልተ ኣሕዋት ማለት እዩ። ጸላኢ ኣብ ዞባ ክፍለ ሰራዊት 61 ከምኡ እውን ብግንባር ርእሲ ዓዲ ብዝረኸቦ ግዝያዊ ዓወት ሞራል ገይሩ ንዝመንጠሎ ቦታ ንምዕቃብን ንቕድሚት ንምግስጋስ ናይ ምቕጻል ኣተሓሳስባን የሕዲሩ ኣቐዲሙ ክገብሮ ዝጸንሐ ደብዳብ መዳፍዕ ብዝለዓለ ምስ ነፈርቲ ኣወሃሂዱ ኣብ ቦታ ሞርታራትን መእዘዚ መደበራት ወገንን ከይተረፈ ለኪሙ ይቕጽሎ ነይሩ። ወገን ንዕላማ ጸላኢ ንምፍሻል ኣቐዲሙ ምውዳብን ዘይተዳኸሙ ኣሃዱታት ኣብ ዞባ ተኹሲ ብምድራብን ጸላኢ ኣብ ዝሓዞ ቦታ ንኽልተ ሰለስተ ግዜ ህጁማት ብምክያድ ንመብዛሕትኡ ድፋዓቱ ክመልሶ እኳ እንተኸኣለ፣ እንዳ ቡንባን ከባቢኡን ግና ኣብ ትሕቲ ቁጽጽር ጸላኢ ነበረ። ኣብቲ ክካየድ ዝወዓለ ህጁማት ዝተሳተፉ ቦጦሎኒታት ክልተ 13፣ ሰለስተ 81፣ ሓደ ቦጦሎኒ ናይ ክፍለ ሰራዊት 52 ድማ ኣብቲ መስርሕ ውግእ ንጸላኢ ኣዳኺሞም፣ ንባዕሎም እውን ተዳኺሞም። ሓይለይ ሓመቐትን በጺሓ፣ ወዲ መምህር ሕጂ ራድዮ መጸኒ፣ በየን ፈሪሱ ገለ ብለኒ። ዋ፣ ምፍራስ ፈሪሱ ኣሎ፣ በጠቓላሊ ንወደባሳይ ሰዲዱ ኣሎ። ብኡ ክግበር ዝከኣል ነገር እንተሃልዩ፣ ክግበር ከም ዘለዎ ጥራይ ወዳድብዎ እሞ፣ ወዲ መምህር ሕጂ ምስ ዝምልከቶም ተራኺቡ፣ ንጸላኢ ከባኺቦም የምጽእዎ ማለት እዩ። ናብዛ ሓይሊ ተኸቢባ ዘላ ምስኡ ኣብታ ቃድራ ክነኣቱ ስለ ዘይደለና ሕጂ ዝግ ኢልና ንርኣያ ብሎ። ሕጂ ኣና ንወዲ መምህር ምኽንያቱ ዓቕሚ ናይ ሓይለ ፈሊጠዮ ስለ ዘለኹ፣ ኣኻ ሓይሊ ዘለዎ ከኣ ንሱ ስለ ዝፈልጦ፣ ቃድራ ምስ በጻሕና ጸረ መጥቃዕቲ ዝገብራልና ንጽናሕ ብሎ። ኣነ ሕጂ ጽቡቕ እብለኒ። ጽቡቕ ኢልኒ፣ ኣራፊዱ ንኻልኣይ በጠሎን ኣምጻ ማለት እዩ። ኣብቲ ውሽጢ ኻናለ፣ እቲ ኻናለ ጁባሲ፣ መታም እቶም ስዉኣት ካልኣይ ግዜ ከይህሮምና፣ እታ ሓንቲ ዝነበረት ጁባ ኣብታ 7 ሜትሮ ዝብለካ ዘለኹ ዝነበረት ውግኣት ኢና ከዲንና ውዒልና። እሶም ክድጎምና ኣይደለና ንሕና። ሬሳና ከዲንና ኢና ንሕና ኣብኣ ውዒልና ሽዑ መዓልቲ። መግቢ የለን፣ ወላ ሓንቲ የለን፣ በናይ ክመጽእ ዝመጽእ ነገር ኣይነበረን። ብድሕሪኡ ናይ ሰዓት 3 ክኸውን ድዩ ቀትሪ ናይ በዓል ናይ 87 ኢና መጺኣና ካብ ርእሲ ዓዲ ዝገላገለህና ማለት እዩ። ጸላኢ ኣብዚ ናይ ዕለት 21 ውግእ ብርጌድ 54 ናይ 23 ክፍለ ጦር፣ ካብ ዋልያ ካልኣይ ክፍለ ጦር ድማ ብርጌዳት 8ን 12ን፣ ከምኡውን ኮማንዶ ሻለቃ ስለያን ሃንደሳን ካልኦት ዝተዋጽኡ ክፍልታትን ኣሳቲፉ ነይሩ። ጸላኢ ነዚ ዓቕሚ እዚ በብሻለቃታት እንዳበራረየ እዩ ዘሳትፎ ነይሩ። ዝበዝሐ ዓቕሙ ኣብ መስርሕ ናይቲ ውግእ ተደምሲሶም ክምለሱ ከለዉ፣ ገለ ገለ ሻለቃታት ድማ ኣብ መስመር ህጁም ከይበጽሐ፣ ካብ ዳሕረዋይ ቦታ ናብ መጸግዒ፣ ካብ መጸግዒ ናብ መስመር ህጁም እንዳምርሑ ከለዉ፣ ብደብዳብ ሞርታራት ተሃስዮም ካብ ስራሕ ወጻኢ ኮይኖም ነበሩ። ንኣብነት፣ እዚ ካልኣይ ዋልያ ንብሎ፣ እቲ ካልኣይ ክፍለ ጦር ናይ ጸላኢ እንድዩ። እሱ ወጊሕዎ እዩ፣ ማለትኒ፣ እቲ ድፋዕ ኣይፈለጦን እንድዩ ኮይኑ፣ ንግሆ ቅድሚ መጥቃዕቲ ምጅማሩስ ደቂሱ ብቲ ጎልጎል እዩ ተራእዩ። ብድድ ብድድ ኢሉ ከጥቅዕ ምስ ተረኣየ ብደብዳብ እዩ ዳርጋ ተዳኺሙ መጀመርያ። ወገን ንዕለት 22 ሚያዝያ 1990 መጥቃዕቱ ክቕጽል ምድላዋቱ ወዲኡ እኳ እንተነበረ፣ ጸላኢ ሓድሽ ሓይሊ ቀይሩ ወጋሕታ ሰዓት 4 ባዶ ባዶ ኣብቲ ክወራረስ ዝጸንሐ ኣተሓሕዛ ቀዲሙ መጥቃዕቲ ብምኽፋት ገለገለ ቦታታት ተቖጻጺሩ። እንደገና ወገን ብመጥቃዕቲ ቦትኡ ኣምሊሱ፣ ብኸምዚ ዝኣመሰለ ናይ መጥቃዕትን ጸረ መጥቃዕትን ውግእ ክሳብ ቀትሪ ቀጺሉ። ኣብ መወዳእታ ጸላኢ ካብ ድሕሪት ሻለቃታት ብምድራብ ነቲ ቦታ ተቖጻጺርዎ። ኣነ ደይርስዓሲ ብጸጋመይ ነይሩ ሓደ ጽጌረዳ ኢሉኒ። ትርእያ ዘለኺ ብታሕቲ ትመጽእ ዘላ ኢሉኒ። ልክዕ ከም ገበል እንዳንፈሓኾት ንድፋዕ ክትኣቱ። ወሪኣ ኣለኹ ኢለዮ። እሞ ገለ ግበርያ ኢሉኒ። ነዛ ቡምባ ፍታሕ ኣቢለ ደርብየላ። ኣብኡ ጨና ወዲኣትና ቀንያ ማለት እዩ። ከምዚ እዩ ሓሊፉ። እቲ ኸናለ ብደም ይጨቅዩ። ግንባር ጊንዳዕ እንታይ ኢለ እሞ ኣነ ክገልጾ? ኣዚና ተጋዳላይ ተሃስየ ደኺመ ተሰዊኤ ዘይብል ኮይኑ እዩ እምበር፣ ምስ ተዳኸምና ሓደ ምሸት ደይርስዖ ሰለማዊት ኣብርሃ ትመጸና። መጺኣ ሰለማዊት ኣብርሃ ሓይላ ጭዋሕዋሕ ኢላ ሒዛ እንዳመጸት እሞ፣ ወዲ ቀላቲ ደኺሞም ኣለዉ እዞም ምሳኻ ዘለዉ ክተዛንዮም ክትወጽእ። ሓይሊ 12 ኢሉና ወዲ ቀላቲ፣ ዳንኤል ቀላት ማለት እዩ። ቃል ኪዳን ኣሲርና ኢና። ጸላኢ ድፋዕና ረጊጹ ከይከይድ፣ ስዋኣትና ረጊጹ ከይከይድ፣ ሓደ ሰብ ካብዚኣ ኣይወጽን እዩ፣ ኣብዚኣ ክንስዋእ ኢና ኢሉና። ሕራይ ሕራይ ኢልናዮ፣ ኣጆኻ ወዲ ቀለት ኢልናዮ። ብድሕሪኡ ካብኡ ሓደ ስዉእ ደይርስዖ፣ ካብቶም ሽዱሽተ ሸውዓተ ዝደፈናዮም ኣብ ሓደ ጋህሲ እያሱ ዝብልዎ። ንግሆ ምስ ሚካኤለ ገብሪ ዝተሰወኤ ረፍዲ ማለት እዩ። እዚ ሓንጎሉ ብምሉእ ንደገ ወጺኡ። ልክዕ ኣብታ ክንደፍኖም ከለና ሻዕ እታ ትንፋስ ሓሊፋ። ካብ ሓንጎለይ ዘይከደለይ እያሱ ጉልቡት እዩ። ኣብዚ ቦታ እዚ ዝካየድ ዝነበረ ውግእ ወገን ከምቲ ናይ ጸላኢ ቀጻሊ እንዳቐያየረ ዝረባረብ ዓቕሚ ወይ ከም ትሕጃ ኮይኑ ኣብ ድሕሪት ዝተታሕዘ ዓቕሚ ኣይነበሮን። እንተኾነ ብተዓጻጻፍነት ካብኡ ናብኡ ዝተዳኸማ በተን ዘይተዳኸማ ኣሃዱታት ካብተን ኣብ ዞባ ተኹሲ ዘይጸንሓ እንዳቐያየረ ይጥቀም ነይሩ። ንኣብነት ኣብ ዞባ ክፍለ ሰራዊት 61 ሓደ ብርጌድ ናይ 52 ክፍለ ሰራዊት ከም ትሕጃ እኳ እንተነበረ፣ ንሱ እውን ኣብ ምክልኻልን ዝተመንጠለ ቦታታት ኣብ ምምላስን ዝነበረ መስርሕ ውግእ ቀልጢፉ ክዳኸም ግድነት ነይሩ። ክፍለ ሰራዊት 61 እውን በቲ ዝነበረ ቀጻሊ ውግኣት ዝበዝሓ ዝተዳኸማ ኣሃዱታት ይኹና እምበር፣ ካብ የማን ጸጋም ብምስሓብ ቀጻሊ ምድርራብ ይግበር ነይሩ። ነዚ ሽግር እዚ ንምድጋፍ ኣሃዱታት ከቢድ ብረት ክፍለ ሰራዊት 74 ካብ በዓረዛ፣ ዓዲ ዕለን ኣኽዋርን መስቀላዊ ደብዳብ መዳፍዕ፣ ካብ መስመር ደንጎሎ ታሕታይ ታንክታት፣ ከምኡ እውን ናይ ክፍለ ሰራዊት 85 61 ሞርተራት ብጻዕቂ ይሰርሕ ነይሩ። ኩሉ እዚ ግን ንግስጋሰ ጸላኢ ዝዓግትን ዓቢ ክሳራ ዘስዕብን እምበር ለውጢ ዝፈጥር ኣይነበረን። ዋላ ሓንቲ ሓለፍቲ ጎልና ነይሮም። ናይ በዓል ወዲ ጌጡ ዝገበሮ ነገር ነይሩ። ወዲ ጌጡ ሓለፍቲ ምስ ሰኣና ምስ ጎደሉና ብጸላኢ መጺኡ፣ በዓል ተበጃኻ ኣይትትኩስ ለይሉ ብጸላኢ መጺኡ ወዲ ጌጡ ኣብ ካናል ኣትዩ ነቲ ውግእ ኣካይድዎ። ኣብዚ ዕለት 21 ዝበዝሐት ሓይሊ ካብተን ሰለስተ ሓይሊ ካልኣይቲ ሓይሊ እያ ነይራ፣ 20 ሰብ ድያ ገለ ነይራ። እተን ክልተ ሓይሊ ኣብ 11 ኣብ 15 እየን ነይረን። ከምኡ ከለና ኸዓ ንምክልኻል ንሓድሮ ነይርና፣ ንዝኾነ ዝመጽእ ሽግር ክንምክት ወይ ክንቅበል ቅሩባት ነይርና። እዚ ከምዚ ዘብለኒ ዘሎ ምኽንያት ከኣ እቲ ብቑዕ ሰብ እዩ። ከም ኣብነት ክጥቀሱ ዝኽእሉ መሊኦም ኣለዉ። ስጋብ ወዲ ቀሪን ምስ ሻውዓይ ርእሱ ተሪፉ ንሰለስተ መዓልቲ ድዩ ኣርባዕተ መዓልቲ ኣብኡ ዝተኸላኸለሉ ግዜ ነይሩ። ወዲ ማሉ መራሕ ጋንታ ነይሩ ምስኣቶም። በዓል ፍረወይኒ ዝበሃላ መራሒት መስርዕ ነይረን፣ ብሌን ንብላ። ኣብዚ እንዳ ዘርግሓ ምስ ነውሖም ገፊሒኒ ኢልዎ። ሓደ ሰብን ሓደ እምንን ጌርካ ሓዞ እምበር ክመጸካ ዝኽእል ሰብ የለን ኢልዎ ወዲ ስሌማን። ኣብ ሰሜን ሓመልማል ዝነበረ ዝተዳኸመን ጥርቅምቃምን ኣሃዱታት ወገን፣ ነቲ ናህሩ ዘይጉደለ ማዕበላዊ መጥቃዕቲ ጸላኢ ንምዕጋትን ንምድኻምን ዓቕሞም ድሩት ስለ ዝነበረ፣ ንምክልኻል ይኹን ዝተሓድገ ቦታታት ንምምላስ ዓቕምን ናይ ምግባር ብቕዓትን ዝነበሮ፣ እንተላይ ንምሕደራ ጥርኑፍ ኣሃዱ ምጥቃም ስለ ዝተመርጸ፣ ነዚ ረቋሒታት ከተማልእ ትኽእል ድማ ብርጌድ 87 ስለ ዝነበረት፣ ናብዚ ባሩድ ባሩድ ዝሽትት ዝነበረ ዞባ ውግእ ክትሰሓብ ተመዲቡ። እታ ብርጌድ ብምልእታ ንምልዓል ዘተዓጻጽፍ ዓቕሚ ብዘይምንባሩ፣ ንግዚኡ ነቲ ኩነታት ከተረጋግእ እታ ዝደልደለት ቦጦሎኒ 387 ንምውጻእ ተመዲቡ። ቦታኣ ብክፍልታት ብርጌዳትን ናይ ቅድመ ድፋዕ ጉጅለታትን ቦጦሎኒ 161 ከቢድ ብረትን ካልኦትን ተኪኦሞም። በዛ ቦጦሎኒ 387 ድማ ሓደን ናይ መጨረሻን ውግእ ክካየድ ተወሲኑ። ሕጂ ጸላኢ ከቢድ ደብዳበ ድብድብ ስለ ዝነበረ፣ እተን ጋንታታት ናይ ካልኣይ በጠሎኒ ከሰራታት ኣጋጥመን ነይሩ፣ መስወእቲ፣ መውገእቲ። እዘን ጋንታታት እዘን ምልእቲ ለይቲ ክቀያየራ ሓድረ። ወዲ መምህር ከኣ ንግሆ ሰዓት 7 ወይ 8 እታ መጥቃዕቲ ክንቅጽላ ይደሊ ዘሎ። ሕጂ ተዳለዉ ብሎም ንካልኣይ በጠሎኒ ሀየ ሀየ እንተበልካ፣ በጠሎኒ ዓቕሚ ዘይብላ። ኣብ መወዳእታ ጸብጽብ ተጸባጸብ ምስ ኾነ፣ ክልተ ጋንታ ወዲ ተልኬ ዝሓዘን ጥዑያት ጥራይ ክልተ ጋንታ ርከባ ማለት እዩ። ያላ በዘን ክልተ ጋንታ ከነጠቅዕ ኢና ብል ወዲ መምህር። ክልተ ጋንታ ካጥቅዓ ፈተና ማለት እዩ። ጸላኢ ኩሉ እቲ ሞርታር ኣብ ጉንዳዕ ነበረ፣ ናብአን ሱሪ ግምጥል ኣቢሉ፣ ምብጋስ ይኸልአን ማለት እዩ። ምተን ጋንታታት ክልተ ጋንታ ኣብ መወዳእታ ሕደግዎ ተመለሱ በሎም እብለኒ ንዓይ። ከምኡ ጌርና ንሓድጎ ማለት እዩ። ኣጥቂቖም ኣብኡ ከለዉ በጠሎኒ ናይ ደራጽ ከም ትመጽእ ይገብሩ ኣብቲ መዓልቲ እቲ ማለት እዩ። ቦጦሎኒ 387 ኣብ ምቅይያርን ጉዕዞን ግዜ ከየጥፈት ብህጹጽ ማይ ጭቃ በጺሓ፣ ድሕሪ ቀትሪ ሰዓት 17 ባዶ ባዶ ንእንዳ ቡምባ ንምቁጽጻር ዓቢ ዕንቅፋት ፈጢሩ ዝነበረ ኣብ መንጎ ማይ ጭቃን እንዳ ቡምባን ዝነበረ ስትራተጂ ከም እተጥቅዕ ተገብረ። ብጸጋም ድማ ካብ እግሪ እንዳ ቡምባ ኣብቲ መውዓሊ ዝነበሩ ኣህዱታት ብርጌድ 45 ከምኡ እውን ቦጦሎኒ 381 61 ተጠርኒፎም ብማዕሪኦም ከም ዝቕጽሉ ተገይሩ። ነዚ ወሳኒ ስራሕ ንምዕዋት ኩሉ ኣጽዋር ወገን ንጉልባብ ደብዲቡ። ብፍላይ ኣብ መስመር ደንጎሎ ዝነበራ ታንክታት ኣገዳሲ ተራ ተጻዊተን። ኣብ ወርሒ 4 ብጸጋም ወገን ብርጌድ 13ን 81ን ዝነበርዎ ከቢድ ናይ ውግእ ቦታ ስለ ዝነበረ፣ ብፍላይ እውን 13 እታ ወጠነ ንክልተ ናይ በዓል ደርጊ ሓደ ሓደ ጸገማት ስለ ዘጓነፋ ብቐጥታ ንሕና ኣብኡ ከም ንኸይድ እዩ ተገይሩ። በጠሎን ናህና ብጥቕሉሉ ንእንዳ ሓረስታይ ከም ዝኣቱ ተገይሩ። ኣብኡ በዓል ደርጊ፣ በዓል ሓሽሽ፣ በዓል ወዲ ስሌማን ጸኒሖምና። ናይቲ ቦታ ኩነታት ሓበሬታ ተዋሂቡና፣ እቲ በጠሎኒ በብኣሃድኡ መጀመርያ ሳልሳይ ሓይሊ፣ እንደገና ቀዳማይ ሓይሊ፣ ከምኡ ካልኣይ ሓይሊ እንዳተባህለ እቲ ቦታ ከም ዝተሓዝ ተገይሩ። ኣነ፣ ለምለም ዮሴፍ ጓል ዒታ፣ በረኸት ዘምለ መራሕቲ ጋንታታት ነይርና። ነታ ናይ እንዳ ሓረስታይ ቦታ ክንሃጅማ፣ እቲ ኣሃዱ ተዳኺሙ ስለ ዘሎ፣ ረዳት ክንከይድ ዳቦ ዕድል ተዋሂቡና ማለት እዩ። ኣብታ ንኣትወላ ዘለና ስንጭሮ ዓባይ ገረብ ነይራ፣ ንህቢ ነይሩ በዓል። ንህቢ ነይሩ፣ ንኣቱ ንዓና እዘን ኣዋልድና እቲ ጨና ስለ ዝሰሓቦ ልብልብ የብለና። ጸላኢ ድምፂ ምስ ሰምዐ መዓት ሞርታር ይገብረልና። ዝወደቐ ይውደቕ፣ ስቕ ኢልና ንውፃእ ንበሃል። እቲ ንህቢ ኣብ ገረብ ከሎ ባሩድ ስለ ዝሃርሞ፣ ሞርታር ስለ ዝሃርመቶ ባሩድ ጨንይዎ፣ ነዛ ሓንቲ ኣባል ናህና እንዳሓለፍና ከለና ኩሉ ነብሳ ዓሲልዋ። ኣብያት እዩ ኮይኑ። ንሕና ግን ኣጋጣሚ እታ ኩነታት ስለ ዝነበረት ኩሉ ሰብ ንዓኣ ገዲፍዋ ናብታ ድፋዕ እዩ ከይዱ። ወዲ መልኣከ ይመርሓ ኢልና ሰመረ ባሻይ እንከላይ ኣብታ ዝባን ንወፅእ ጠዋላ ኣብ ጎልጎል እዩ ንታኾስ ማለት እዩ። ተታኾስታ ነታ ኻናለ ንሕዝ። ኣነ ኣብ ማእከል፣ ለምለም ዮሴፍ ጸጋም፣ ዘምለኻ ንየማን ማለት እዩ። ኣብዚኣ ክንዋጋእ፣ ኣምሲና ነታ ቦታ ሒዝናያ ማለት እዩ። በረኸት እንደገና ይውጋእ። ንህቢ ኸዓ ሓመዱ ንላዕሊ ገይርዎ ነይሩ። ዓይኑ ኣይርኢ ገለ ይርኢ ከሎ ደድሕሬና መፅዩ። መራሒ ጋንታ እዩ በረኸት። ደሓር ራህዋ ትመጻና ረዳት። ኣብዛ እንዳ ሓረስታይ ዝነበረትላ ግዜ ድፋዕ ፈሪሱ እዩ ጸኒሑና። ብኻናለ ክንኣቱ ኣይንኽእልን ኢና። ምኽንያቱ ሬሳ ኣብ ርእሲ ሬሳ እዩ ኮይኑ። እንታይ ኢኻ ረጊጽካ ክትኣቱ? እግርኻስ ኣብቲ ሬሳ እዩ ክሽከል ማለት እዩ። በፈፍ እዩ ድብል። ደሓር ከም ዝረኣናዮ ማለት እዩ። ስለዚ ብላዕሊ ተኸትካ ከዓ ሞርታር ኣዝዩ ጽዑቕ እዩ ነይሩ ደብዳብ። እታ ዝባን ምስ ደየብና ኩላህና ሽሾ ኮይንና ምስ ኣተናዮ ጸላኢ ሰንቢዱ እዩ ሽዑ። ኣብ መወዳእታ እንታይ ገጢምና? ኣብታ ድፋዕ እንከለና ኣብ ሓደ ኻናለ ከለና ትሽዓተ ኣምሓራ ብጸጋምና ንሕና ከዓ ማዕረ ሓይሊ ግን የለን ናህና። ከይንገድፍ ኣይንገድፍን። ንኸስያ ትኸውን ደላ ኣብታ ሰዓት እቲኣ። ነኺስና ኣብኣ ጠጠው ኢልና ነተን ትሽዓተ ኣምሓራ እንታይ ንግበረን? ኣብ መወዳእትኡ እንታይ ተጣቢብና? ኩሉ እቶም ዝነበሩ ብጾትና ምስ ኣእተናዮም ተፋናቲትካ ፋሕ ኢልካ ናብቲ ኻናል ከም ዝኣትዉ ጌርና። ኣብ መወዳእታ እቲ እንዳ 52 ሳልሳይ ርእሱ ይመጸኒ። እተን ትሽዓተ ኣምሓራ ኣብ መወዳእታ ኣብ ትሕቲ ቁጽጽርና ኣእቲናየን ማለት እዩ። ስለዚ መውጋእቲ ነይርና እዩ፣ መስዋእቲ ነይርና እዩ። ናይ በዓል ዘምዘም እስማዒል መስዋእቲ ነይሩ። ኣጋጣሚ ኣብቲ ሰዓት ኣብቲ ኩነታት እቲ እንዳ ክልተ ዝነበረ በዓል ቤታ ወዲ ኣኸዛ ተሰዊኡ። ኩነታት ናይ ወዲ ኣኸዛ ከይፈለጠት እያ ትስዋእ ዘላ። ምናልባት ኣብቲ መጀመርያ ነቲ ውግእ ክንኣትዎ ከለና ጸላኢ ሞራል ስለ ዝነበሮ እኳ ተዘይተባህለ ተደጋጋሚ መጥቃዕቲ ክገብር ስለ ዝነበረ መከላኸሊ ነይርዎ ክትብሎ ኣይትኽእልን ኢኻ እቲ ቦታ። ብኸቢድ ብረትን ብዝተፈላለዩ ዓይነት ኣጽዋር ውግእ ተሓሪሱ እዩ ነይሩ። ዝኾነ በቲ ኮይኑ በቲ ኮይኑ ግን ተፈታሒኑ እዩ። ብፍላይ ንሕና ቦጦሎኒ 3 ወዲ ግርማጽዮን ዋላ ስሌማን እዮም ነይሮም መራሕትና። ኣብዚ ከቢድ ወይ ከዓ ጽዕቕ ዝበለ ደብዳባት ተገይሩልና። ኣብዚ ኣነ ከም ትዝታ ወይ ከም ተዘክሮ ክዝክራ ዝደሊ መሓሪ ግርማጽዮን ኣብቲ ካናለ ንዋጋኣሉ ዝነበርና ወይ ዝድብደበሉ ዝነበረ ቦታ ምሳና ኣትዩ ነይሩ። ኣብዚ መሓሪ ግርማጽዮን፣ በዓል ወዲ ጀምቢል፣ ርግበ፣ ወዲ መንክር፣ ማቴዎስ ማለት እዩ፣ ኦፕሬተራቱ ነይሮም። እቲ ደብዳብ ኣዝዩ ከቢድ ሓያልን ነይሩ ማለት እዩ። ንሕና ነቲ ጸላኢ በቲ ዝገበረልና ደብዳብ ከይተዳሃልና ኣቐዲምና ቅድመ ድፋዓት እናገበርና ኮና ነናእሽቱ ካናለታት ወይ መከላኸሊ ጌርናሉ ስለ ዝነበርና እቲ 15 ክፍለ ጦር ዝበሃል ኣብኡ ነፍሽሎ እሞ ንድሕሪት ይምለስ። ኣብዚ ውግኣትና ክንቆጻጸር ከለና ኣለኹም ዶ፣ ኣለኹም ዶ፣ ኣለኹም ዶ ንበሃል። ወዲ ጀምቢል ተወጊኡ ከሎ ኣስቅጥ ኣቢሉ እታ ዘለዋ ቦታ። ኣለኻ ዶ ወዲ ጀምቢል? ኢሉ ወዲ ግርማጽዮን። ኣለኹ ወ። ንስኹም ከለኹም ዶ? ወለና። ደሓን ዲኹም? ኢሉ። ጽቡቕ ኣለና ንሕና፣ ዋላ ሓንቲ ይብልና። በሉ ንዑ፣ ንዑ ልዕሉኒ። ካባይ ትኸፍኡ ከይትኾኑ ኢለ እምበር ኣብዚኣ ተበጃጂለ ኣለኹ ገለ ኢሎም። መጺኦም ንወዲ ጀምቢል ኣልዒሎሞ ማለት እዩ። ኣብ ክካየድ ዝቐነየ ደማዊ ምርብራብ መበል ካልኣይን 23 ክፍለ ጦራት ኣሃዱታት ጸላኢ ፈጺሙ ተዳኺሙ ዓቕሙ ጸንቂቑ እኳ እንተነበረ ንዝሓዞ ቦታ ከይገደፈ ነኺሱ ጸኒሑ። ቦጦሎኒ 387 ብመጀመርያ ሓደ ሓይሊ፣ ቀጺሉ ክልተ ሓይሊ ተሰሊፉ ብዘደንቕ ፍጥነት ኣብ ዘካየደቶ መጥቃዕቲ ጸላኢ ተዳኺሙ ስለ ዝነበረ ዓቢ ተቓውሞ ከይገበረ ዝሓዞ ቦታታት ወገን ሓዲጉ ምስ ከቢድ ክሳርኡ ሃዲሙ። ንከይሃድም ብድሕሪት ናይ ረሻሽ ተኹስን ጸቕጥን እኳ ይግበረሉ እንተነበረ ክዓግቶ ኣይከኣለን። ኣብቲ ብወገን እንዳ ቡምባ ዝነበረ ግስጋሰ ብርጌድ 81 ብዝነበሮም ናይ ቦታ ፍልጠት ተሓጊዞም ቀልጢፎም ተወንጪፎም ኣብ ዝድለ ቦታታት ክበጽሑ ከለዉ፣ ብርጌድ 45 ድማ ሰዓት 19 ባዶ ባዶ በቲ ዝነበረ ናይ ቦታ ምድንጋር ድንጉይ ኢሎም ቦትኦም በጺሖም። ወገን ድፋዓቱ ምስ ኣምለሰ፣ ጸላኢ ዝኾነ ፈተነ ከይገበረ ሓዲሩ፣ ወገን እውን ኣብቲ ኣገደስቲ ቦታታት ሓይሉ ኣደልዲሉ፣ ኣሃዱታት ክፍለ ሰራዊት 52 ንድሕሪት ወጺኡ፣ ብጸጋም ብርጌድ 81 ክሕዝ ከሎ፣ ኣብቲ ቀንዲ ዞባ ቦጦሎኒ 387 ብየማን ብርጌድ 13 ብምስላፍ ሓዲሮም። ኣብኡ ግና ኣይተሓደር እዩ ለይቲ። ነታ ጉጅለ ማርያሰይ ከምዚ ኢለን መጽየን ጥራሕ ክደፍኣና፣ ጥራሕ ክደፍኣና። ብጸጋምና ከኣ ምታ ጨቆምጠ ኣውጻናን ከፈላን ዝበሃሉ ኣለዉ። ኣነ ኸኣ ምስ ዓል ከፈላ እንዳተረኸብኩ ከለኹ፣ እታ ሮድዮስ፣ "ኣታ ወዲ ሓደራ ተወጊኡ ድዩ?" ኢለ ኣነ ኸኣ። ወዲ ልቀ ሽዑ፣ "ደሓን ሰምዓካ ኣለኹ" ኢሉኒ። "ደሓን ማይ እንተተኽዓያ ኣይትሕፈስን እያ፣ ሰዓት 5 ርዑ ጎደል ክብትና እየ ደሓን እዛ ቦታ" ኢለዮ። ኣንበሳ ኣንበሳ ኢሉኒ። 5 20 ጎደል ከኣ ኣውድየን ንግንድዐን ከይደን። ሽዑ እውን ሆ ኢለን መጽየን ድማ ዓቕሊ ደይብሉ መጽየን። ኣውሪደናና። ምስ ኣውረዳና ናበይ ይትኩሳ ኣለዋ? ሽዑ እታ ጉጅለ ማርያ ሕጀንኣ፣ ንሕና ንጸሓይ ምብራቕ ሕጅና፣ ሰለስተ ሰብ ኢና። ንጸሓይ ምብራቕ ሕጅና፣ ኣርበጂ ለይቲ መድፍዓጂ ተወግኣኒ ነይሩ። ኣብታ ናይ በዓትላ ኣብኣ ገይረያ ኣለኹ። መድፍዓጂ ብሬን ተሰዊእኒ፣ ኣብኣ ገይረየን ኣለኹ ታቢከይ። ሕጂ ንሳተን ብኸመይ የውፀን ንዓ ንጋደል ነረ። ግን ብዝኾነ ኹን ኣርበጂ ካብ ካልእ ሰዲዶምለይ፣ ተኽሉ ድብሎ ቆልዓ እዩ፣ ካልኣይ መድፍዓጂ እዩ። ምልከት ናይ ኣርበጂ ስለ ደለና ኣነ ነታ ረድዮ ሃለው ኣብ በዓቲ ገረ በዚኣ ኹንካ ሓልዋ ኢለዮ። ብድሕረይ ከምዚኣ ኢሉ በታ ናብ ዓል ኣውፃና ድሓደረኣ ናብ በዓል ከፈላ ብኸናለ ኸናለ ገረ ናብ ኣፍሮ ኣዛዙ ደሎ ኣፍሮ እዩ ነሩ፣ መራሒ ሓይሊ ብኣ ኮይኑ ድእዝዝ። ንዕኡ ከምዚኣ ኢለን ተጸጊዑኖ። ኣነ ኸዓ ሱቕ ኢለ ርእየን፣ ብኣርበጂ ክዕወተለን ስለ ዝደለኹ። ኣርበጂ ገረ ተኩሸ፣ ተኩሸ፣ ነቲ ቆልዓ እኳ እንቋዕ ደኣ ኣይመተ እምበሪ፣ ብክልተ ሓሸዋ ገረ ነቲ ተኽሉ ሃሪመ። ማርያ ከኣ ኣብዚኣ ኣላ፣ ብጸጋመይ። እዚ ገበል ክበልዓኒ እዩ። ምሸት ምሸት ይኣቱ ኣሎ፣ ንጎ ንጎ ይወፍር ኣሎ። ይሰምዖ እንድየ ደለኹ። ሓንቲ ይበልዓክኒ፣ እስኺ በትሪ ሓዚ ኢለያ፣ በትሪ ሂበያ። እንዳ ሓረስታይ ኣዝያ ቃልዕ ቦታ እያ፣ በቲ ላዕሊ ኣሻግረ ኣሎ፣ በረክቲ ቦታታት ጸላኢ ኣሎ፣ ኩሉ ኣሎ። ነዚ ክትምክት ኣዝዩ ከቢድ እዩ። ዕላማ ዘለዎ ግን ይምክት እዩ። ዕላማ ኣለዎ፣ መትከል ኣለዎ፣ ፍትሓዊ ቃልሲ እዩ። ነዚ ፍትሓዊ ቃልሲ እዚ ዝዓግቶ ዋላ ሓደ የለን። ምረት ይዓግቶ፣ ካበይ ኢና መጺና? ካብቲ መሪር ኩነታት ዝተፈላለየ ግንባራት መኪቱ ዝመጸ ተጋዳላይ እዩ። ኣብታ እንዳ ሓረስታይ ዝነበረ ብርጌድ 13። ምናልባት ኩሉ ጅግና እዩ፣ ኩሉ ናናቱ እዩ። ኣብ ናትና ክንገልጽ ስለ ደለና እንተዘይኮይኑ፣ ኩሉ ሰራዊት ህዝባዊ ግንባር ጅግና እዩ። እንተኾነ ግን ብፍሉይነት ኣነ ብርጌድ 13 በጠሎኒ 1 ክገልጽ ከለኹ፣ ኣብታ ሰዓት እቲኣ ኲናት፣ ደብዳብ፣ ኣሻግረይ፣ ሞርታራት ብምሉኡ ነባካ በየን መጺእካ ኣይትርእዮን ኢኻ፣ ብጻይካ ኣይትርእዮ፣ ፊልም እንተ ብጻይካ ኣይትርእዮን ኢኻ። ኣብታ ዓፎን ክንኣቱ ከለና ስተል ትበሃል ነይራ፣ ስተል ሕመድ ጓል መስርዕ እያ። ምክርቲ ናይ ኲናት ቅድመ ገዲም ተጋደሊት ኣባል 61 ክፍለ ሰራዊት እያ። እዚ ካብዳ ኩሉ ቦጅቦጅ እዩ። ጉረዲ ክፍሊታት ተባሂላ ሎሚ ይወርድ ጽባሕ ይወርድ ኣብ ግንባረይ ምስ ብጾተይ ክስዋእ ኢላ ዝኣበየት እያ። ኣጥቂዕኩም ሞርታር ክጅምራ ስለ ዝኾና ደብዳብ ቀልጢፍኩም ተመለሱ እያ ነይራ እታ መልእክቲ። ኣነ ግን እንታይ ገይረ? መድፋሕጂ ብሬና ሸሪጥ ብሬን ሕጽረት ስለ ዝነበረና ነቲ መድፋሕጂ ብሬን ናይ ኣምሓራይ መይቱ ምስ ጸንሓኒ ነቲ ሸሪጥ ኣብ ክሳደይ ገይረ ክወጽእ ክብል ብጾተይ ኣበይ ከም ዝኸዱ ይስእኖም ማለት እዩ። ደሓር ደሓን በዚኣም ከይዶም ዝኾኑ ኢለ ንግምት እንዳኸድኩ ከምቲ ዝብለካ ኮንጎ ተበቲክኒ ሸታሕ ኢለ ኣብ ትሕተይ ቀላይ ነይሩ። እቲ ቀላይ ከኣ ኣጋጣሚ ሓንቲ ከውሒ ጸኒሓ ኣብኣ ተጸጊዐ ካብቲ ቀላይ ድሒነ ኣብቲ ደንደስ ናቱ በጺሐ ማለት እዩ። ተሰዊኤ ድየ ሃልየ እውን ብጾተይ ክፈልጡኒ ኣይምከኣሉን ነይሮም። ሓደ ድሪስ ሕዳረባይ ዝበሃል ዘስተውዕለለይ ግን ምሳና ዘጥቅዐ ርእይዋ። በክረጽዮን ንብሎ ነበርና ኣብርሀት እንተተወጊኤ ክትስከመኒ ኢካ ከይትገድፈኒ ትብሎ ዝነበረት ንሱ ንባዕሉ ተሰዊኡ ብታ ቀላይ ገጹ ጸዲፉ ጸኒሑኒ። በቃ በክረጽዮን ተሰዊኡ ከመይ ዝበለ ደልዳላ መንእሰይ ምስ ገንበሌኡ ምስ ዕጥቁ ሓያል ኩዓታይ ናይ ድፋዕ ናይታ መስርዕናን ጋንታናን እዩ ነይሩ። ዋይ በክረጽዮን በዚኣ ኣሎ ኢለ ናብኡ ክከይድ እንተበልኩ ኣንቲ ተሰዊኡ ይብል እድሪስ ሕዳደባይ ትብሎ ተመሊሱ ንዓይ ይወስደኒ ማለት እዩ። ጸላኢ ኣሰሊፍዎም ዝነበረ ኣሃዱታት ብቐንዲ ካልኣይን 23ን ክፍለ ጦራት ኣዝዮም ስለ ዝተጎድኡ ክቕጽሉ ዝኽእሉ ኣይነበሩን። እንተኾነ በጺሕዎ ዝነበረ ምዕባለ ክሃስስ ስለ ዘይደለየ ብዕለት 23 ሚያዝያ 1990 ወጋሕታ ብናይ ፍሉይ ኮማንዶ ስፓርታኪያድ ሻለቃታት ተጠቒሙ ካብ ቅድሚኡ ዝነበረ ናህሪ ዝነኣሰን ፈኸራታት ዘይነበሮን ፈቲኑ። እንተኾነ ወገን ጸኒዑ ስለ ዝመከተ ከይሰርሐ በርዒኑ። ቀትሪ ንምቕጻሉ ሓሲቡ ኣብ ተወራረሲ ቦታ ዝተዓሸገ ሰራዊት ውዒሉ። ብኣጋጣሚ ንተፍትሽ ብወገን ኣብ ዝተገብረ ደብዳብ ተወቒዑ ሃዲሙ ተመሊሱ። በዚ ድማ እቲ ኣብ ዞባ ክፍለ ሰራዊት 61 መስመር ባጽዕ ንምስባር ዘካየዶ ዝዓበየ ፈተንኡ ምስ ከቢድ ስዕረትን ህልቂትን ፈሺሉ። ብኣጠቓላሊ ኣብዚ ካብ ዕለት 19 ክሳብ 23 ሚያዝያ 1990 ኣብ ዞባ ክፍለ ሰራዊት 61 ዝተኻየደ ውግእ ምስ ቅድሚኡ ዝነበረ ወፍርታት ክነጻጸር ከሎ ኣዝዩ ዝሓየለን መሪርን ንጀጋኑ ተጋደልቲ ዝፈተነን ኣብ ልዕሊ ወገን ከቢድ ክሳራ ዘስዓበን እዩ ነይሩ። ጸላኢ ኣብ ዞባ ክፍለ ሰራዊት 61 ክፍለ ጦራት 23 ካልኣይ ከምኡ እውን ክልተ ሻለቃ ዝኸውን ናይ ኮማንዶ ስፓርታኪያድን ገለ ዓቕሚ ናይ 18 ተራራ ክፍለ ጦር ብርጌድ 36 ኣሳቲፉ ነይሩ። እቲ ግንባር ግንዳዕ ብምሉኡ ኪናት፣ ደብዳብ፣ ሞርታራት፣ ኣሻግረይ፣ ብሬናት፣ እንዳ ሓረስታይ እንታይ ዘይተደርበያ። እቲ ጫካ ኮይኑ ዝጸንሓና ብምሉኡ እቲ ኣግራብ ተቃጺሉ ነዲዱ። ተቃጺሉ ነዲዱ። ክነድድ ዘይግብኦ ብሓደ ጃርዲን ኣቲና ንመስል ዝነበርና ብምሉኡ ነዲዱ። ከውሒ ከይተረፈ ነዲዱ። እንዳ ዙዕ ፊትና ነይራ። ብምልኣ ተቀናጢባ። ከውሒ ተቀናጢቡ ርኢና። ስለዚ ግንባር ግንዳዕ ጽንዓት ተጋዳላይ ህዝባዊ ግንባር ሓርነት ኤርትራ ጸኒዑ ዘጽንዐ እንደገና ግንባር ግንዳዕ በሪ ናጽነት እዩ። ግንባር ግንዳዕ ሽዑ ተተሓሒዙ ወይ ድማ ፈሪሱ ተመሊስና እንተንከውን ንሳሕል ናጽነት ኣይምተረኽበን። ናጽነት ኤርትራ ኣይምተረኽበን። መዋእልና ኣብ ባርነት ምነበርና። ናጽነትና ንሳሕል ክመልሱና እዮም ሓሲቦም ነይሮም። 10 ኣውዲቑ 20 ተጋጥሙ፣ 50